إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف الأنبياء والمرسلين، نبينا محمد وعلى آله وصحبه وسلم تسليما كثيرا. أما بعد. ክቡራት ኣሕዋተይ፣ ክቡራት ኣሓተይ፣ السلام عليكم ورحمة الله وبركاته. ናይ ሎማዓንቲ መደብና እቲ ኣብ ዝሓለፈ ሰሙን ሒዝናዮ ዝነበርና ብዛዕባ ምትእዛዝ ንወለዲ ዝብል بر الوالدين ብዛዕባኡ ኢና ክንቅጽል بإذن الله تعالى። ጋሻና ሼክ መሓመድ ዓብደላ ምሳና ክህልው እዩ። ከምኡ እውን ብቴሌፎን ብዙሓት ኣጋይሽ ክኣትዉና እዮም بإذن الله تعالى። ኣቐዲምና ሰላምታና ንሸኽና ነሕልፈሉ፣ ካብኡ ቀጺልና ናብቲ መደብና ክንኣትው ኢና። ክትከታተሉና ንዕድመኩም። السلام عليكم ورحمة الله وبركاته. عليكم السلام ورحمة الله وبركاته. يا مرحبا، أهلا وسهلا. حياكم الله ሼክ መሓመድ። ዝሓለፈ ሰሙን ብዛዕባ بر الوالدين ምሳኹም ኮይኑ ሼክ ብርሃኑ ብዙሕ ጠቒስና። طبعا ኣኹና ዓብደላ ክዘክሮ፣ الأرقام፣ ቁጽሪ ክወጸልኩም እዩ። እዚ ዝኾነ ኣሕዋት ደዊሎም ብዛዕባ ናይ بر الوالدين ከምኡ እውን ተመክሮታት ኣብኡ ዘሎ ደዊሎም ንክዛረቡ ባህ ብለና። ንምንታይ? ሓንቲ ዘረባ ብዛዕባኦም እንድሕር ደኣ ተዛሪብካ፣ ረቢ ስብሓነሁ ወተዓላ ብኣኣ እንድሕር ደኣ ሓደ ሰብ ሃድይዎ፣ ብኣኣ ምስ ስድርኡ፣ ምስ ወለዱ ክተሓቋቆፈሉ ዝኽእል፣ ናብኦም ክምለሰሉ ዝኽእል፣ ክምእዘዘሎም ዝኽእል እንድሕር ደኣ በጺሕካ፣ እቲ ኣጅር ናቱ ቀሊል ኣይኮነን ማለት እዩ። ፈናፍቲ ሒዝናዮ ዝነበርና ክንቅጽል ሼክ መሓመድ፣ بر الوالدين፣ ያኒ መንዚላ ናቱ ዓብዪ ኢልና ናፍቲ ዝሓለፈ ሰሙን ጠቒስና። ከም መእተዊ እንታይ ትብሉና ሸኽና? بسم الله الرحمن الرحيم. الحمد لله، وصلى الله وسلم وبارك على نبيه ومصطفاه وآله وصحبه ومن والاه، وبعد. بر الوالدين ክንብል ከለና፣ እቲ ብቐሊል ክሓልፍ ዘይግብኦ ጉዳይ ከም ምዃኑ ከረጋግጽ እፈቱ። ንምንታይ ተበልኩ? ሊኣኑ ሓቂ ናይ ወላዲና ወላዲትና፣ ያኒ ዓቢ ሓቂ እዩ፣ ደረጃ ናቱ ድማ ዝለዓለ ደረጃ እዩ። ነዚ ጉዳይ እዚ እንድሕር ጌርና፣ እንድሕር ረብል ዓለሚን ወፊቕና፣ ነቦና ነዴና ጽቡቕ ጌርና ተኸናኺንናዮም፣ ከምቲ ረብል ዓለሚን ዝኣዘዞ ተኣሽሙ ብር ጌርና፣ ጽቡቕ ጌርና ኣሊናዮም፣ ጽቡቕ ጌርና ተኸናኺንናዮም፣ ኣብ ድብጻሕ፣ ከም ዝብልዎ፣ ኣብ ድብጻሕ ኣብጺሕናዮም፣ ፈትዮሙልና፣ ብኣና ተሓጒሶም፣ ቀዳማይ ነገር እቲ ዱዓ ናቶም ቅቡል ከም ምዃኑ ክንፈልጥ ኣለና። ዱዓ ወላዲ ዝገብሮ ንውሉዱ ረብል ዓለሚን ኣፍ ደገ ናይ ሰማይ ከፊትሉ እዩ፣ ምእንትን ክቕበሎ ረብል ዓለሚን ስብሓነሁ ወተዓላ። ካብቲ ቃል ዝኣተዎ ረብል ዓለሚን ናይ ወላድን ናይ ወላዲትን ቅቡል እዩ። ብኣንጻሩ ተርኢናዮ ድማኒ እንድሕር ረጊሞም ድማኒ እቲ መርገም ናቶም እውን ቅቡል እዩ። ስለዚ ንሕና እዚ ምርጫ ናህና እዩ። እንድሕር ምርቓ ናይ ወለድና እንድሕር ደሊና፣ ከምቲ ረብል ዓለሚን ዝኣዘዞ ጌርና ክንብል ኣለና። ሓንቲ ናይ መመልከቲ ክገብራ ደልየ ዘለኹ እንታይ እያ ተበልኩ፣ ጥራሕ ናይቲ ጉዳይ ናህና ምእንትን ጽባሕ ንግሆ ደቅና ምእንትን ከምዚ ንሕና ነቦና ነዴና ንኣልዮም ዘለና ክኣልዩና ኢልና ጥራሕ፣ እዚ ጥራሕ ኣይኮነን እቲ ሃምና ክኸውን ዝግብኦ። بر الوالدين ዕባዳ እዩ። ክንፈልጥ ዘለና بر الوالدين ዕባዳ ከም ምዃኑ ንፈልጥ። ከምዚ ሰላት ንሰግዶ ኣለና፣ ከምዚ ጾም ንጾሞ፣ እዚ بر الوالدين ድማ ዕባዳ እዩ። ዕባዳ ንረብል ዓለሚን ኢልና ስን ክንገብሮ ኣለና፣ ቀዳማይ ነገር። ካልኣይ፣ ነቶም ወለድና ከምቲ ሰበብ ምዃኖም ንተኣማመኑ ዘለና፣ ከምቲ ግቡእ ነቲ ሰበብ ናይዚ ምህላውና ናይ ዱንያ ክንገብሮ ዝግብኣና፣ ምስ ወለድና ድማኒ ጽቡቕ ተግባር ክንገብር ስኒ ክንቃለስ ኣለና። ስለዚ እንድሕር ከምኡ ጌርና፣ እቲ ዱዓ ናቶም፣ እቲ ምርቓ ናቶም ክረኽበና እንድዩ። ምርቓ ናቶም ተረኺብና ድማኒ ኣብ ኣዱንያ ክንሕጎስ ኢና፣ ኣብ ኣኼራ ድማ ክንሕጎስ ኢና። ብተወሳኺ ፍቶት ናይ ረቢ ልዓለሚን ክንረክብ ኢና። ያኒ እንታይ ዝብለካ? رضا الله من رضا الوالدين ኢልካ። ከምቲ ሓዲስ ናይ ሰይድና መሓመድ ዓለይሂ ሰላም፣ رضا الله من رضا الوالدين። ያኒ ፍቶት ናይ ረቢ ልዓለሚን ብፍቶት ናይ ወለድኻ እዩ ዝመጽእ እዩ ዝብለካ ኣሎ። ንሕሩ ኣቦኻን ኣዴኻን ንሕር ፈትዮሙልካ፣ ፈትዮሙልካ ክበሃል ከሎ እዚኣ ሕጂ ኣብዚኣ ደረጃ ክትበጽሕ ክንደይ ተግባር ትገብር ኣለኻ ማለት እዩ። ክንደይ ጻዕሪ ትጽዕር ኣለኻ። ክተሐጉሶም ኢልካ ትቃለስ፣ ካይትሃስዮም ኢልካ ትቃለስ፣ ካይተሕዝኖም ኢልካ ትቃለስ፣ ድኾነ ዘድልዮም ጉዳይ ከተማልኣሎም ትቃለስ። ኩሉ ንወለድኻ ከሐጉስ ድኾነ ምኽንያት ክትገብር ኢልካ ትቃለስ ከለኻ ወለድኻ ይፈትውልካ፣ ወለድኻ ተፈትዮምልካ ድማ ረቢ ልዓለሚን ይፈትወልካ። ረቢ ልዓለሚን ይፈትወልካ ማለት ንጀና ክትኣቱ ኢኻ ማለት እዩ ብደይ ዘረባ። ስለዚ እቲ ተኣሽሙ እቲ ብረ ዋሊደይን ስኒ ከም ያኒ መሰከፊ ክኸውን የብሉን። ብልዓክስ እቲ ዝበለጸ መንገዲ ንጀና ከእትወና ዝኽእል እንታይ እዩ ደሎ ተበልና፣ እዚ ብረ ልዋሊደይን እዩ። ስለዚ እንታይ ኢልካ? أوسط أبواب الجنة الوالدين። እንድሕር ማእከል፣ ያኒ ላ ላዕሊ ወላ ታሕቲ እንድሕር ደሊኻ ማእከል ኣፍ ደገ ክትኣትወሉ ትኽእል ንጀና እንድሕር ኣለ እንተኾይኑ፣ እዚ ተኣሽሙ ብረ ልዋሊደይን እዩ። ስለዚ ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎምና? رغم أنف من أدرك والديه أحدهما أو كلاهما ولم يدخلاه الجنة። ያኒ ዓቢ ኸሳራ ከስር ኣሎ ማለት እዩ። ንምንታይ? ብሰንኪ ወለዱ ስለ ጀና ክኣቱ ስለ ዘይከኣለ። ንምንታይ ተበለካ? እወ፣ ሊኣኑ ንወለድኻ ከተሐጉስ ብዙሕ ቃልሲ ትቃለሶ ነገር የብልካን፣ ዋላ ጎቦ ኣይኮንካን ከተልዕል፣ ዋላ መሬት ኣይኮንካን ክትኩዕት፣ ዋላ ባሕሪ ኣይኮንካን ክትጠልቕ። ላ፣ እንታይ ኢኻ ትገብር? ጥዑም ዘረባ። ግድን ኣይኮነን፣ ሸኽ መሓመድ፣ ግድን ኣይኮነን ገንዘብ ብዙሕ ክተፍስስ። ሓንሳ ሓንሳ እንታይ እዩ ደድልየና ፈሊጥካ ኣለኻ? ወለዲ ገንዘብ ኣይኮኑ ደድልዮም። ሓንሳ ሓንሳ ኣብ ዝበዝሕ ግዜ እንታይ እዩ ደድልዮም? ጥዑም ዘረባ። ገለ ክብሉኻ ከለዉ መርሓባ፣ ተሓጒስካ ትምልሰሎም፣ ፍሽኽ እንዳልካ ትምልሰሎም፣ ጥዑም ዘረባ ተስምዖም፣ ደጉህዮም ዘረባ ኣይተስምዖም። ከምዚ ክትገብር ከለኻ ሕጎሱልካ እዮም። ወላ እውን ዳኢመን ብገንዘብካ ክትሽፍኖም እንተደይከኣልካ፣ ብጥዑም መልሓስካ ጌርካ ንወለድኻ ክትሽፍኖም። ስለዚ ከምኡ ተጌርና ድማ ብቐሊል ንጀና ንኣትዋ ኣለና ማለት እዩ። እወ ሓንሳ ሓንሳ ኣነ ዘንቢ ይህልወኒ፣ ክንደይ ጉድለት ይህልወኒ፣ ላኪን ኣብ ወለደይ ክኾን ከለኹ ብጣዕሚ ምስኣቶም ከም ባርያ ናቶም እየ ኣነ። ተሓጒሰ ይቕበሎም። ክዛረቦም ከለኹ ብኣደብ ብትዕግስቲ ይዛረቦም፣ ብትሕትና ይዛረቦም። ዓይነይ ፈንጠር ኣቢለ ኣይሪኦምን። ቀስ ኢለ ድንን እንዳልኩ ይሪኦም። ገሊኦም ኢልካ፣ ገሊኦም ካብዞም ኣሳሊሒን፣ እቶም ምን ሰለፍ ኣሳሊሕ ኢሉካ፣ ንወለደይ ስኒ ብዓይነይ ገይረ ኣይጽገብኮምን ይብለካ። ንምንታይ ተበልካዮ? ሊኣኑ ፍጠጥ ኢለ ኣብ ገጾም ኣይሪኦምን እየ ነይረ ይብለካ። ቁሩብ ትለይ፣ ንእሽተይ ዕረፍቲ ወሲድና ክንምለሰኩም ኢና። ክቡራት ኣሕዋተይ፣ ክትከታተሉና ንዕድመኩም። ጠብዓን ብዙሓት ደዊሎም ይጽበዩ እዮም ደለዉ። ከምኡ እውን እቶም ተዳሊኹም ዘለኹም እውን ደውሉ፣ እንሻኣላህ ዕድል ክህብኹም እዮም። ባረከላሁ ፊኩም። ويا منارة الجنوب. ክቡራት ተዓዘብቲ፣ ቴሌቪዥን ሰላም በዚ ዝስዕብ ቀጥታ ፈነው ክትከታተሉ ትኽእሉ ኢኹም። ብመገዲ ስሄል ሳተላይት በዚ ዝስዕብ ፍሪኮንሲ ክትርእዩ ትኽእሉ። ስም ናይ ቻናል፣ ክቡራት ተዓዘብቲ፣ ቴሌቪዥን ሰላም በዚ ዝስዕብ ቀጥታ ፈነው ክትከታተሉ ትኽእሉ ኢኹም። ብመገዲ ስሄል ሳተላይት በዚ ዝስዕብ ፍሪኮንሲ ክትርእዩ ትኽእሉ። ስም ናይ ቻናል ሰላም ቲቪ። ሱሄል ሳት ካልኣይ 11310 ቨርቲካል። ሲምቦል ሬት ወይ ከዓ ደረጃ ምልክት 30,000። ክቡራት ተዓዘብቲ፣ ቴሌቪዥን ሰላም በዚ ዝስዕብ ቀጥታ ፈነው ክትከታተሉ ትኽእሉ ኢኹም። ብመገዲ ስሄል ሳተላይት በዚ ዝስዕብ ፍሪኮንሲ ክትርእዩ ትኽእሉ። ስም ናይ ቻናል ሰላም ቲቪ። ሱሄል ሳት ካልኣይ 11310 ቨርቲካል። ሲምቦል ሬት ወይ ከዓ ደረጃ ምልክት 30,000። البحر ويا منارة الجنوب. طيب، بسم الله الرحمن الرحيم. ክቡራት ኣሕዋት ተመሊስናኩም ኣለና። ጠብዓን ከምቲ ዝበልናዮ ብዙሓት ይጽበዩና ኣለዉ ኣብ ቴሌፎን። ቀዳማይ ደዋላይ መን ኣለና? ኣሰላሙ ዓለይኩም። ሰላሙ ዓለይኩም። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. أهلا وسهلا. أم محمد، تفضلي. يا هلا بكم. أولا، السلام عليكم ورحمة الله وبركاته. وعليكم السلام. ما شاء الله، እዚ ናይ ብር ልዋሊዴን ኣርእስቲ ሒዝኩም መፂኹም ዘለኹም፣ ያኒ ዓብዪ ኣርእስቲ እዩ። ስብሓንላህ። ሕጂ ሸይኽና ኣልፋድል ክሰምዖ ፀኒሐ፣ ብቐዳማይ እውን ተዛረብኩሞ ሰሚዐ ነይረ። I don't know፣ ብጣዕሚ ደስ ዝብል ዘረባታት እንዲ፣ ግን ኣብቲ ዘረባ ዲና ዘለና ወይስ ፍዕለን ንሕና ንብር ዋሊደይና? ያኒ ንሕና ንባዕልና ያኒ ሳር ዕንደና እንታይ ዓይነት እዩ እቲ ብር ሲ ሕጂ ምስዚ ዝቑጣት ዘለዎ ሰብ ድዩ ምስዚ ገለ ምስዚ ንሪኦስ እቲ ብር ልዋሊደይን እቶም الوالدين يعني ما أعتقد إنه حقهم ይረኽቡ ኣለዉ። ኣሎ፣ ሰላም ዓለይኩም። እወ፣ ሰማዕክ ኣለና፣ تفضلي። ጽቡቕ ዘረባ፣ بارك الله فيك. أوكي. أيوة، عشان قاعد أسمع أصوات. طيب، እዚ ብር ልዋሊዴን ኣነ ሕጂ ከምዚ ዝሪኦ ማለት እዩ። ስብሓንላህ፣ እዚ ንሕና ሲ هل فعلا ነቶም ዋሊዴንና هل ብር ንገብሮም ዲና? ብር ዋሊዴን ማለት ኣኽብሮት ኣብ ወለድና ዘሎ እዩ። ብእንግሊሽ ድማ ኦነር ይበሃል። ኦነር ንገብር ኣለና። هل فعلا ንገብር ዲና ወላ ላ? ሕጂ ኣብቲ ናይ ቁርኣን ድብል ولا تقل لهما أف፣ ንሕና ካብቲ ኡፍን ሓሊፉስ ወላ እቲ ዓው ኢልካ ዘረባ ከማንሲ ኣይንገድፍን ኢና። ስብሓንላህ። ላኪን ናህና ይሓይሽ ይብል ካብቶም ሕጂ ዝመፁ ዘለዉ ጀነሬሽን። ሕጂ ዘሎ ጀነሬሽን ሙሽ ከምኡ ክገብር ወላ ሓታ እቲ ዘረባ ከማን ተዛሪብካ ከማኒ ገጾም ጠውዮም እዮም ዝኸዱ። ነዚ ሕጂ ሲ ከመይ ጌርና ኢና ከነብሎም ዘለና? هل فعلا ናህና ድዩ እቲ ጌጋ ድዩ? ንሕና ዲና ንጋገ ዘለና? እንታይ ዓይነት መልእኽቲ ነሕልፍ ኣለና ነቶም ደቅና ማለት እዩ? ንሓንሳእ እውን ኣለዉ ጥዑያት ቆልዑ ዋላ ብር ክትገብር እንተደለኻ እውን እቲ ፔረንትስ እቶም ፋሚሊ ኣየብሉልካ፣ እቶም ወለዲ ኣይፍቅዱልካን እዮም። ሕጂ መሰለን ኣደይ ኣላ መሰለን እንድዕር እግራ ወይ ገለ ገለ ክደርዛ እንድዕር ደልያ ወይ ቫዝሊን ወይ ዘይቲ ወይ ሕና ወይ ገለ ላላላ ባዕለይ ባዕለይ ኣትብለካ። ፋ ባዕለይ ክብል ከሎ ያኒ ኣብሰጥ ሸይ ክትገብረሉ ነቲ ሰብ ንእሽተይ ዋላ ክሬም ጌርካ ዋላ ጨጉሮም ክትገብረለን ዋላ ገለ ዕድል ክባኻ ከለዋ ንስኻ ደስ ይብለካ እዩ። ሓንቲ ነገር ገይረላ ተሐጉሳ ትብል፣ ግን ንሳቶም እውን ንሓንሳእ ዕድል ኣይህቦምን። ንሕና እውን ዕድል ኣይሃብናዮምን ደቅና። ኩሉ ነገር ባዕልና እንዳገበርና፣ ኩሉ ነገር ባዕልና እንደበልና፣ እሶም ከዓ ከምኡ ገይሮም ይዓብዩ ኣለዉ። ኣነ ሕጂ እቲ ሻቕላ፣ ዓብዪ ሻቕላ ደለኒ ነዚ ሕጂ ጀነሬሽን ዘሎ እዩ። እዚ ብር ልዋሊዴን መራ መራ በዒዲን በዒዲን ካብኡ ብጣዕሚ ርሑቕ እዩ ዘሎ እቶም ደቅና ማለት እዩ። እንድዒ ያኒ ኣብዚኣ ምናልባሽ ሕጂ ክትዛረቦ ዝጸናሕካ ሸኽ መሓመድ ብጣዕሚ ደስ ዝብል እዩ። እቲ ናቱ ድማ ናቱ ጥቕሚ፣ እንታይ ምዃኑ ንሕና ንፈልጦ ኣለና። ከመይ ጌርና ኢና ክነብፅሓሎም ነዞም ደቅና? ከመይ ጌርና ክነብፅሐሎም ንኽእል? ፈስብሓንላህ፣ እዚ ብር ልዋሊደይን ዓብዪ ዓብዪ ኣርእስቲ እዩ። ምዚ ሕጂ ዘለናዮ ሃዋሁ ግን ወላ ንሕና እውን ወላ እቲ ዓበይቲ ማለት እዩ፣ እቲ ድቁጣት ናይ ሓያ ምስ ደቅኻ ድዩ ምስ ስራሕካ ድዩ እቲ ነባብራ ንሓንሳእ ወላ ነቶም ዋሊደይን ከማነይ ይምክን ኣብ ሰሙን ሓንሳእ ድዩ ኣብ ወርሒ ሓንሳእ ድዩ ከምቲ ዝግባእ ሲ ይረኽቡ የለውን። እቲ ብር ልዋሊደይን ሲ ብጣዕሚ ውሑድ እዩ ዘሎ፣ ካልስ ውሑድ እዩ ዘሎ። ፈመባለክ ከማን እቲ ካብ ዓዲ ዝወፀ ከማነይ ቆልዑት ወሊድካ ከም ዘይወለድካ፣ ሞይቶም ዘይትቐብረሎም። يعني الموضوع من جد، يعني موضوع جدا جدا حساس جدا، يعني. الله يجزاك خير، نعم. معلش، ممكن أرجع لكم شوي. طيب، الله يجزاك خير، يا مرحبا، جزاك الله خير، ما قصرت، بارك الله فيك. أختنا جوهرة، يعني ጽቡቕ ዘረባ ተዛሪባ። ሓቂቀተን እቲ ብር ልዋልደይን ኢልና ንዛረቦ ዘለና ዘረባ ኮይኑ ከይተርፍ ትብለና ኣላ። ጽቡቕ ክትዕለቑላ ሸኽና። ከምኡ እውን እዞም ዘለዉ ወለዶ ሕጂ ጽቡቕ ጌርና ኣየብጻሕናሎምን ከመይ ገይሮም ብር ከም ዝገብሩ። ዕድል ንሃቦም፣ ንምሃሮም፣ ነቕርቦም ናባና መታን ክፈልጥዎ እቲ ብር እንታይ ምዃኑ ትብለና ኣላ። ታዕሊቕ ክንገብር ድሕራይ እንቶም ካልኦት እውን ዕድል ክንህቦም። እንታይ ደሎ ምስለካ? ዳኢመን እቲ ብር ኣልዋሊደይን ወይ ድኾነ ናይ ስሉክያት፣ ናይ ኣኽላቅያት ክተመሓላልፎ ትደሊ፣ ግድን ኣይኮነን ከተማዕሸሮም ንደቅኻ። ከምዚ ኢኻ ትገብር፣ ከምዚ ግበር፣ ከምዚ ግበር፣ ኬድካ ብሎ፣ ኢድ ዓባይካ ሰዓማ፣ ከምኡ ኣይበሃልን እዩ። ላ፣ ኣነ ብነፍሰይ ንዓባዮም ኢዳ ክስዕማ ከለኹ፣ እግራ ክስዕማ ከለኹ፣ ርእሳ ክስዕማ ከለኹ፣ እግራ ከይደ ሕልፍ ኢለ። እወ፣ ኣዴታት ሕጂ ከምኡ ክትገብር፣ ኣታ ወደይ እንታይ ይስከፋ እየን። ደሓን፣ ድፍእ ኣቢልካ ከምኡ ገይራ ኢዳ ትሓጽባ፣ እግራ ትሓጽባ፣ ጨጉራ ተቑንነላ። እዚ ዓለም ዝተወ ደቂ ኣንስትዮ እዩ፣ ወዲ ተባዕታይ ድማ ነዲኡ ንሕር ተጸጊማ ገለ ርእይዋ፣ ንሕር ምልዓል ኣድልዋ ኣልዕላ ኣቢሉ ብላ። እዚ ኩሉ ደቅና ክርእዩ ከለዉ፣ እቲ ውላድ ይዕዘበካ እዩ ዘሎ። ንሕና እንታይ ኢና ንብል? ውላድ ንወላዲኡ እንድሕር ነብኡ ሃስዮ እንዳረኣዮ፣ ሃል ስቕ ኢሉ ክሕልፎ እዩ፣ ምስ ዓበየ ከርክበሉ እዩ። በቲ ሓደ ወገን ተሪእናዮ ድማኒ፣ ጽቡቕ ትገብሮም ምስ ወለድኻ፣ እስኻ ሕጂ፣ ኣነ ኸላስ ኣብ ድብጻሕ በጺሐ እየ። ያኒ ዓቕለይ በሲሉ እዩ፣ ይፈልጥ እየ። እዚ ጉዳይ እዚ ጽቡቕ ከም ምዃኑ ነቦይ ኣብ ርእሱ ስዕሞ፣ ኣብ ኢዱ ስዕሞ፣ ድለዩ ይገብረሉ፣ ንሕትቋይቆኒ መርሓባ ኢለ ቅበሎ፣ ምስኡ ዓይኒ ብዓይኒ ኣይጠማመትን። እዚ ኩሉ ክሪአኒ ከሎ ውላደይ ይዕዘብ እዩ ደሎ። ወላ እውን ኣብ ካልእ ይፃወት ንሕር ኣለዎ፣ ንቆልዓ እንተኮይኑ ይፃወት ኣሎ፣ ላኪን እቲ ዓይኑ ይርእየካ እዩ ደሎ፣ የስተውዕል እዩ ቆልዓ። ሕጂ እንታይ ይኸውን? ንዓኻ ከምታ ትገብራ እዩ ዝገብር። ንዓኻ መፂኡ ኢድካ ሰመካ። ኣብ ገለገለ ሕጂ እንታይ ይረኣይ? ምሽ እስኻ ሳእኒ ናይ ኣቦኻ ኣልዕል ኣቢልካ ከይድካ ነቦኻ እትው ተብለሉ እግሩ፣ እወ ክስከፍ እዩ። ከምኡ ርእየካ። ሕጂ እቲ ቆልዓ እንታይ ይገብር? ከይዱ ድማ ሳእንኻ ኣምፅኣ ኢሉ ንዓኻ ድማ ከድነካ። ስለዚ ንሕና ኣብ ምዝራብ ጥራሕ ኣይነተኩር። እወ ሓንሳ ሓንሳ ኣድላይ እዩ ክንዛረብ፣ ግን ኣብ ድበዝሕ ንሕና ኣብነት ክንኮኖም ኣለና ንደቅና። እቲ ተግባርና እሱ ባዕሉ ክዛረብ ኣለዎ። ንሕና ብቃል ብዙሕ ክንዛረብ ይብልና። እቲ ተግባርና ካብ ቃልና ክበዝሕ ኣለዎ። ምእንትን እዚ ከነብፅሕ ኣለዎ። እወ ኣብዚ ግዜ በፂሕናዮ ዘለና ሕጂ ኣብቲ ናይ ብረ ልዋልደይን ጥራሕ ኣይኮነን እቲ ሽግር ኮይኑ ዘሎ። ኣብ ድበዝሕ ናይቲ ትሕዝቶ ናይ ዲን ኣልእስላም ኣብ ድበዝሕ ስለ ዝኾነ ንሕና ከምኡ ኮይንና ኢልና ሮማዕ ክንብል የብልናን። ክንስተስልም የብልና። ላ፣ ንሕና ክንቃለስ ኣለና። እዚ እቲ ካብቲ ዝበለጸ ናይ ዓቂደት ልእስላም ተኣሽሙ ትሕዝቶ ከም ምዃኑ ኣቢልና ፈሊጥና፣ ነቶም ጂል ዘሎ ምሳና ኣሎ ኣፍሊጥና፣ ንዕኡ ሒዝና ክንብገስ ኣለና። ኩሉ ይኮነን ምሳና ከብል፣ ያኒ ተፋዑል ክገብር፣ ላኪን ኣሎ ድማኒ እቲ ካልእ እውን ምሳና ተኣሽሙ ኣብዚ ደረጃ እዚ ክበጽሕ ይኽእል ስለ ዝኾነ። ስለዚ ኣነ እንታይ ይብል፣ እዛ ቃል ክትብላ ጸንሐት ሓፍትና፣ ናይ ቃል ናይ ከምዚ ቁሩብተይ ተስፋ ዝቆረጸት ከምኡ እያ ትመስል ዘላ። ላ፣ ተስፋ ክንቆርጽ የብልናን። ንሕና ንሕና ኣብ ዲን ኣልእስላም እንታይ ይብለካ? إن عليك إلا البلاغ። يا سلام. እስኻ ክተብፅሕ ኣለካ። ደቅና ከነብፅሓሎም ኣለና። ብተግባርናን ብቃልናን ከነብፅሓሎም ኣለና። ወብኣንፃር ድማኒ እቶም ወፃእተኛታት ንወለዶም ከመይ ከም ዝገብርዎም ዘለዉ፣ ከምኡ ምስ ገበርዎም እቲ ውላዶም ከምኡ ከም ዝገብርዎም ኢልና ከነርእዮም ኣለና። ንዕኡ ተዓዚቦም ድማ ደቅና እንሻ ኣላህ ኣብቲ መስመር ክኣትዉ እዮም። ወደይ ናይ ንእስነት ሒዝዎም ከምኡ ዝገብሩ፣ ከምኡ ስለ ዝኾነ እዩ። ብተወሳኺ ሓንሳእ ሓንሳእ ንሕና ብሰንኪ ኣዘራርባና፣ ብሰንኪ ሕማቕ ተሰሩፋት ንገብሮ ንደቅና ናብቲ ዕቁቅ ልዋሊዴን ናብኡ ንደፍኦም። ንሕና ካብዚ ክንጥንቀቕ ኣለና። ላ፣ ንሕና ንደቅና ካብ ስክፋት ከነውፅኦም ኣለና። እወ፣ ንሕና እቲ ዝኸውን ከነምህሮም ኣለና። ግን ንሕና እውን ፀቕጠት ክንገብረሎም የብልና። ፀቕጠት ጌርና ንደቅና እንታይ ይኾኑ ሽዑ? ነቲ ተኣሽሙ ኣብ ምፍንፃግ ይበፅሑ። ኻላስ ፈንፂጎም። ላ፣ ንሕና ብዝከኣል ከምዚ ዝብሎ ነበረ፣ ከምዚ ሙዓውያ ብን ኣቢ ሱፍያን፣ شعرة معاوية። እዛ ጨጉሪ እዚኣ እንድሕር ኢልካ፣ እንድሕር ስሒቦማ፣ ኣነ ኣፍኩስ የብላ። እንድሕር ኣፍኪሶማ ድማ ኣነ ሽወያ ስሕብ የብላ። ከምኡ ጌርካ ኣብ ዝበፅሕ ክትበፅሕ ትኽእል ኢኻ ንብለኩም። يا سلام، جميل. መታን ግዜ ከይንወስደሎም፣ መን ኣለና اتصال? ዓብደላ። طيب، أستاذة حياة، السلام عليكم. وعليكم السلام عليكم ورحمة الله وبركاته. وعليكم السلام ورحمة الله وبركاته. أستاذة حياة، በርናምጅ ሒዝናዮ ዘለና طبعا ብዛዕባ ብረ ልዋልዴን እዩ። ብዙሓት እዮም ኣብ ቴሌፎን ዝዛረቡ ዘለዉ፣ ኣልሓምዱሊላህ፣ ይፅበዩ ዘለዉ። ሸኽና እውን ጀዛሁላህ ኸይር ፅቡቅ ገይሩ ሸሪሑልና። ናትኩም ሙሻረካ ድማ ንፅበ ሕጂ። ባረከላሁ ፊኩም። ተፈضሊ። جزاكم الله خير. والله أول شيء السلام عليكم ورحمة الله وبركاته. እዚ መውዱዕ ትዛረብሉ ዘለኹም ያኒ ዓብዪ ነገር እዩ። ያኒ ብጣዕሚ ኣህምያ ዘለዎ መውዱዕ እዩ። ኣነ ክብገስ እየ ካብ እዛ ኣያ እዚኣ፣ وقضى ربك ألا تعبدوا إلا إياه وبالوالدين إحسانا إما يبلغن عندك الكبر أحدهما أو كلاهما فلا تقل لهما أف ولا تنهرهما وقل لهما قولا كريما። እዛ ኣያ እዚኣ ያኒ ረበል ዓለሚን ኣብ ቁርኣን ከውርዳ ከሎ ብጣዕሚ ኣህምያ ዘለዋ ኣያ እያ። ኣነ ኣብዚ ድብል ድማ ርእይተይ እቲ ሱብሓነላህ ሰብኣይን ሰበይትን ሓዳር ክገብሩ ከለዉ ውላድ ክውለዱ ከሎ እዛ ኣያ እዚኣ ናይ ግድን ክንግደሰላ ኣለና ብዝያዳ። ንምንታይ? ብረ ልዋሊደይን ቀዳማይ ነገር ዱዓ፣ أول شيء دعاء إنه رب العالمين يرزقنا بر أولادنا لينا في الدنيا، في محيانا وفي مماتنا. እዚ ቀዳማይ ነገር። ካልኣይ ግዜ ድማ ኣህምየት ኣልዋሊደይን ኢነሁም ክልቲኦም ነቲ ውላድ ከተዕብዮ እንከለኻ እቲ ኣቦ ነታ ኣደ ነዴኻ ስማዕ፣ ነዴኻ ተኣዘዝ፣ ነዴኻ ኣኽብር። ንምንታይ? ንዕኡ ክሕሾ ምእንታን። ብር ማለት ካብ ብንእሽቶ ኢኻ እትዕልሞ ነቲ ቆልዓ። ከምኡ እውን እታ ኣደ ነቲ ኣቦ ነቦኻ ተኣዘዝ፣ ነቦኻ ጽቡቕ ግበር፣ ነቦኻ ስማዕ፣ ነቦኻ እዛ ነገር እዛ ጥዕምቲ ዘረባ ኣስምዓዮ፣ ከምዚኣ ገይሩልካ ክትብል ከኣ ዋጅብ እዩ። ከምኡ ጌርና ከነዕቢ ኣለና ውላድና። ካብዚ ተበጊስና ድማ ሕራይ ልክዕ እዩ። ኣብ ክዓብዩ እንከለዉ ብዙሕ ነገራት ኣሎ ከኽተልፍ እዩ። ላኪን ከምዚኣ ገይረ እንድሕር ዓብየዮ ወኣነ ድማ ብር ነታ ወላዲተይ ነቲ ኣቦይ القدوة፣ ቁድዋ ክኸውን ኣለኒ። ስለዚ በዛ ኣያ እዚኣስ ናይ ብሓቂ ከነስተባህለላ ኣለና ኩላህና። ረበል ዓለሚን እዚኣ ከውርዳ እንከሎ ዓባይ ነገር እያ። ማህማ ገደምና ንወለድና ከኢነና ማ ሰወይና ሸይ። ስለዚ ኣነ ዝብል ካብ መጀመርታ ከነዕቢ እንከለና ደቅና ክንምህሮም ኣለና። እንታይ እዩ ዝርከብ ዘሎ ኣብ ሓደ ሓደ? ሓሪቐልካ፣ ኮርየልካ ኣይትስምዓያ። እታ ኣደ ድማ ትኾን ሓሪቓ ትህሉ፣ ምስ ደቃ መፅያ በቦ ሕማቕ ዘረባ ትዛረብ፣ ኣው ኮርየ ኢላ። እዚ ምስ መዓልቲ ሕማቕ ነገር ክተክል ይኽእል እዩ። ስለዚ ነዚ ክንጥንቀቕ ኣለና። እንድሕር ደኣ ኣሎ ኮይኑ ዘረባ በይንኻ ኣብ መደቀሲኻ ኮንካ ትውብል፣ ላኪን ለመን ትጂ ትትከለም፣ ለኣኑ ነዚ ውላድ እዚ፣ እዚ ሰብኣይ እዚ ኣቦኡ እዩ። ወንዓኣ እዩ ከዓ ክሕሻ። ፅባሕ ንጎ ደቃ፣ ብር ነቦን ነደን ንዓኣ እዩ፣ ነቶም ደቃ እዩ ዝጠቅም። እቲ ብር ንመን እዩ ክጠቅም? ነቶም ደቃ። ኸይር ረኽቡ፣ ምረቐ ረኽቡ፣ ጀናን ናይ ኣዱንያን ናይ ጀናን ይረኽቡ። ስለዚ ኣሃሚያ ኣነ ድብል ሚን በድሪ ክንጥንቀቕ ኣለና፣ ኩላህና ክንጥንቀቕ ኣለና። ክንዕቢ እንከለና ውላድና እንታይ ማለት እያ እዚ ኣያ እዚኣ ተበጊስና ተጠንቂቕና ከነዕቢ ኣለና ደቅና። ወሕና ከዓ ቅድዋ ክንከውን ኣለና። ለኣኑ ኣቦን ኣደን ፃውቲ ይኮነን፣ ዓብይ ነገር እዩ። ስለዚ እዚኣ ክብል ደሊ ኣሕዋተይ፣ ወጀዛኩም ኣላህ ኸይር። الله يجزاك خير أختنا حياة، بارك الله فيك، ما قصرت، بارك الله فيك. ሼኽና ዓብዪ ዘረባ ተዛሪባ። طبعا እዚ ካብቲ ሓገዝ ነቲ ብር ልዋልዴን እቶም ቆልዑት ንክትገብረሎም ካብ መሰረቱ መጀመርያ እታ ኣያ ፅቡቅ ጌርና ክንንተባሃላ ኣለና ኢላ ዱዓ ክንገብረሎም ኣለና። ዓባይ ነጥቢ ዝዘከረታ ኣቦን ኣደን እንድሕር ደኣ ስምምዕ ደይብሎም ኮይኖም ከመይ ገይሮም ንደቆም ከዕብዩ? እታ ሰበይቲ ነቦኦም ሕማቕ ኣብ ልዕሊኡ ትገብር ይርእይዎ እቶም ቆልዑት። እቲ ሰብኣይ ኣብ ልዕሊ ኣዲኦም ክብረት ደይብሉ ይኸውን። ኣብዚ ሕጂ ተናቁድ ዘለዎ ሓያት እቶም ቆልዑት ይዓብዩ ማለት እዩ። ስብሓንላህ፣ ካብቲ ዝገርም ጉዳይ ንሕና ሕጂ ደቅና ውላድና ብር ዘይገበሩ ተኮይኖም እዮም ሓሚቖም ጉምታት ንብል። ግን ከምዚ ክብለካ ፀናሕኩ፣ ንሕና ሓንሳ ሓንሳ ንደቅና ኢና ባዕልና ናብቲ ዕቁቅ ኣልዋሊደይን ንስንድዎም። ሕጂ ኩሉ ይኮነን ብስኒት ዝሓልፎ። ሰብኣይን ሰበይትን ኣለዎ ኣብ ገለገለ ገዛውቲ። ኻላስ እቲ ነገር ኮይኑ ተባኢሶም ሰብኣይን ሰበይትን፣ ሰበይቲ እንዳቦኣ ከይዳ፣ ሰብኣይ ይምኪን ካልእ ሓዳር ገይሩ፣ ይምኪን ውሳ ካልእ ሓዳር ትገብር። ሕጂ እዚ ቆልዓ እዚ ክመፅእ ከሎ ናብ ኣቦኡ፣ ምስ ኣዴኻ ከመይ ኣለኻ ዝወደይ? ትሰምዕ ዘረባኣ ዶ ትሰምዕ ኣለኻ? ትሕግዛ ዶ ኣለኻ? ኣንቲ ጓለይ ትሕግዝያ ዶ ኣለኺ ነዴኺ? ኣብቲ ውሽጢ ተኣሽሙ ኣቲኺ፣ እቲ ውሽጢ መጥበኺ ኣቲኺ ትውልውልላ ዶ ኣለኺ? ትሕግዝያ ዶ ኣለኪ? ከምኡ ኢሉ ክዛረብ እዩ ዝግባእ። እዚ እዩ እቲ ግቡእ። እቲ ምዕሩግ ሰብ ከምዚ ኢሉ ክዛረብ እዩ ዝግባእ። ግን እቲ ዘሕዝነካ፣ እዛ ኣዴኺ እዚኣ ሰንካም ኣዴኺ፣ እዛ ሎቕማፅ፣ ከምዚ ኣመላ፣ ከምዚ እኳ ኣትገብረኒ ነይራ፣ ከምዚ እኳ ተበላሽወኒ፣ ከምዚ ኢላ ኣብ ቅድሚ ሰብ ኣሕፊራሃኒ። ሓንሳ ሓንሳ ከማን ምስ ገሊኦም ከምዚ ኢላ ትዛረብ ነይራ። እንድዒ ኣነ ጥዒቲ ይኮነት ምስለን እዛ ኣዴኹም። እዚ ዘረባ እዚ ክትዛረብ ከለኻ ነዞም ውላድ እዚኣቶም ሓደ ካብ ክልተ እዩ። ወይ ነዛ ሰበይቲ እዚኣ ብሕማቕ ተኣሽሙ ክወስድዋ እዮም። ይምኪን ኣብ ፅልኢ ክበፅሕ እዩ። ፅልኢ ሓሊፍካ ድማ ናብ ዕቁቕ ክበፅሕ እዩ። ዕቁቕ ሓሊፍካ ድማ ናብ ቀጢዓት ራሕም ክኣቱ እዩ። ወይ ድማኒ ኣዲኦም ዕምፅቲ ከም ምዃና ተረዲኦም ንዓኻ ከፀልኡኻ እዮም። في كلا الحالتين እንታይ ትገብር ኣለኻ? ነቶም ውላድካ ዕቁቅ ኣልዋሊደይን ተምህሮም ኣለኻ። ኣክንዲ ፅቡቕ ከይተምህሮም ሕማቕ ልምዲ፣ ሕማቕ ኣመል፣ ሕማቕ ዘረባ፣ ክፉእ ተኣሽሙ ሓሳብ ኣብ ልቦም ተብለሎም። እዚኦም ቆልዑት እዮም፣ ንኣሽቱ እዮም። ብልሙቃብል እንድሕር ናብ ኣዲኦም ከይዶም፣ ሰንካም ኣቦኹም እንታይ ኢልኩም? ኣኪድ ከምዚ ኢልኩም ይኾን። ኣቦኹም እኳ ከምዚ እኳ እዩ ኣመሉ። ከምዚ ኢሉ እኳ እዩ መስተ ዝሰቲ ነይሩ። ከምዚ ኢሉ እኳ እዩ ምሰን ደቂ ኣንስትዮ ዘብል ነይሩ። ከምኡ ኢላ ትዛረብ። ሕጂ እንታይ ይኾኑ? እዞም ቆልዑ እዚኣቶም፣ ያዕኒ፣ ፍርያት፣ ሕማቕ ፍርያት ኮይኖም የብሉ፣ ኣብ ሕብረተሰብ ይወርዱ ማለት እዮም። ስለዚ ወላ ኣብ መንጎ ሰብኣይን ሰበይትን ኺላፍ ይርከብ፣ ናብ ኣቦ ክመፁ ከለዉ፣ ወኣዴኹም እያ፣ ተጠንቀቑ። እንድሕር ኣቆጢዕኩማ ንረቢ ልዓለሚን ተቆጥዑ ኣለኹም፣ ንዓይ እውን ተቆጥዑኒ ኣለኹም። ወላ ኣነ ነዴኹም እውን ተባኢስና፣ እዚ ናህና ጉዳይ ንዓኹም ዘርኢ ጉዳይ ኣይኮነን። ንስኹም እዚኣ ኣዴኹም እያ፣ ወላዲትኩም እያ፣ ከምዚ ክትገብሩላ ኣለኩም። ያ እውን ገንዘብ ሂቡ ነዴኹም ከምዚ ግበሩላ፣ ሃድያ ተማልኡላ። ያኺ እንታይ ኣለዉ ገሊኦም ሰብ፣ ወላሂ ኣነ ይገርመኒ እዩ። ነዴኹም ኪዱ፣ እዚኣ ሃድያ ኣፀባቢቕኩም ውሰዱላ፣ ኢዳ ሰዓምዋ፣ እግራ ሰዓምዋ፣ ሓግዝዋ፣ ኣብልዋ። ብልሙቃብል ኣቦኹም ዓንዲ ገዛ እዩ፣ ኣቦኹም እኳ ከምዚ እዩ ዝገብር ነይሩ። ንሕና ኣነን ኣቦኹምን እንጀራና ተወዲኡ ደኣልና ተፈላለዩና ዘለና እምበሪ፣ ከም ኣቦኹም ኣብዚ ዱንያ ዘየለ። ነቦኹም ፍተዉ፣ ነቦኹም ተኣዘዙ። እቲ ግዜ ናይ ዝያራ ክኸውን ከሎ ድማ ኪዱ ዞም ደቀይ ዘይሩ። ጽባሕ ንግሆ ጽቡቕ ኣይኮነን ይብለና። ተጠንቀቑ፣ ነቦኹም ካይተቆጥዑ፣ ኣላህ። ነቦኹም ፍተዉ፣ ነቦኹም ኪዱ፣ ነቦኹም ረእይዎ፣ ኣቦኹም ገለ ካይጎድሎ። ከምዚ ክኸውን ኣለዎ። ላኪን ንሕና ብመልሓስና፣ ንሕና ብተግባርና ንደቅና ሕማቕ ነልምዶም። ስለዚ ይብለካ ኣለኹ፣ እዞም እዚኣቶም፣ እዞም ውላድ እዚኣ ዘንቢ የብሎም፣ ባዕልና ኢና ነማዕሽሮም ዘለና። ስለዚ እዚ ክትብሎ ጸናሕት ኡም ሳሚ ጀዛሃ ላሁ ኸይረን። እወ፣ ብንእሽቶም ከለዉ ብረ ልዋሊደይን ንዕልሞ። ኣቦ ነዴኹም ብር ግበሩላ ይብሎም። ኣደ ድማኒ ነቦኹም ብር ግበሩሎም። ከምታይ ኮን ሽዑ ኣላሁ ኣክበር። ብክልቲኡ ተሳኒዶም ዘለዉ። ኣብ እቲ ብር ናቶም ይረኣይ ማለት እዩ። ወላሁ ልሙስተዓን። ሰላም ጀሚል። ስብሓንላህ፣ ቴሌፎን ኣለና። ቅድሚኡ ኣነ ብዙሕ ሒዘ ዘለኹ ክዛረብ ኣይከኣልኩን፣ መታን ከየደንጉዮም ንዓኣቶም። ላኪን ስብሓንላህ፣ ናብ ኤሮጳ ኣብ ሓደ ዓዲ ምስ ከድኩ፣ እቲ ዓዲ ከይዝክሮ፣ እቲ ሰብ ከይፍለጥ ምእንቲ፣ ሕጂ ክልተ ሰብኣይን ሰበይትን ተፋትሑ፣ ቴሌፎን ደዊሉ ጽቡቕ ክዛረብ ሰሚዐዮ። እቶም ቆልዑት ኣበይ ኣለዉ? መዓስ ክመጹ እዮም? መዓስ ክኸዱ እዮም? መዓስ ከምዚ ጽቡቕ ዘረባ ተዛሪቡ። ሕጂ እንዳሰሓቐ እንዳተጻወተ፣ ሕጂ ምስ ወደአ፣ ምስ መን ደኣ ትዛረብ ኣለኻ? እዚኣታ ፍትሕተይ እንድያ ብለኒ። እዋ፣ ምስ ፍትሕትኻ ከም ትዛረብ? እወ ኢሉኒ። እንታይ ደኣ እሞ፣ እቶም ቆልዑት ደኣ እሞ ከመይ ጌርና ክንርብዮም? ያ ሰላም። እቶም ቆልዑት ምስ ኣዲኦም እዮም ዝነብሩ። ሕጂ ኢሉ እንድሕር ደኣ ከምዚ ጌርና ደይተሰማማዕና ንሕና፣ ናባይ ክመጹ እንከለዉ እንድሕር ኣነ ደይፈልጥ ኮይነ፣ ካባይ ናብኣ ክኸዱ እንከለዉ እንድሕር እሳ ደይትፈልጥ ኮይና፣ እንታይ ይገብሩ ኣለዉ፣ እንታይ የብሉ እንድሕር ደኣ ደይተሰማማዕና፣ ክጠፍኡ እንድዮም ደኣ እቶም ቆልዑት ኢሉኒ። ኣላሁ ኣክበር። ገሪሙኒ ኣነ፣ እዚ ጽንጽዋይ ድዩ ዝዛረብ ዘሎ? ፈስብሓንላህ፣ ከምቲ ዝብልዎ እዚ ወላ እቲ ፈታዊኻ ደይኮነስ ወላ ጸላኢኻ እንድሕር ዓቃል ገይሩልካ ረቢ ስብሓነሁ ወተዓላ፣ ያኒ ዓቢ ዕድል እዩ፣ ስብሓንላህ። ያው በርዶ ሓንቲ ሓፍትና ኣላ፣ ከምኡ ኣነ ሓደ ግዜ ትሓተኒ ተብል ነይራ። ሕጂ ኣዘራርባኣ ነቲ ሰብኣያ ዝፈትሓ ስኒ፣ እንታይ ደኣ ምሽ ተፈቲሕኪ? እወ ተፈቲሐ፣ ላኪን ውላድ ኣለኒ። ኣላሁ ኣክበር። ንውላደይ ከም ዝግበሩ እየ ዝብሎም፣ ከም ዝግበሩ፣ ነታ ሰይተቦኦም ከማን ኪዱ ብጽሕዋ፣ ውላድ ተወለደ ሓውኹም እዩ ዝተጠንቀቑ፣ እዚ ወላዲኹም እዩ። ዓጂብ። ወላ እውን ቁሩብ ተይተቐሰረ እውን እዚ ክውን እዩ፣ ግን ኣቦኹም ከማን ይትረስዑ። ኣላሁ ኣክበር። ያ ኣኺ፣ ከምኡ እዚ፣ ሚሳል ጀሚል። እዚ ብር ይዕልመካ። ያ ሰላም። ስለዚ እየ ዝብለካ፣ ንሕና ብተግባርና ኢና ንደቅና ብር ንዕልሞ እምበሪ፣ ተዛረብካ፣ ማህማ ተዛሪብካ ፍኒሃ ትገብሮ ነገር የብልካ። ላኪን ብተግባርካ ብር ክትዕልሞም ትኽእል ኢኻ። ባረከላሁ ፊክ። ኡስታዛ ሙና፣ ሰላሙ ዓለይኩም ወረሕመቱላህ። وعليكم السلام ورحمة الله وبركاته. السلام عليكم. تسمعني؟ أيوة، أسمعك. تفضلي. أستاذة منى، السلام عليكم. السلام عليكم. معنا أستاذ منى، أستاذ عبد الله؟ فقدنا اتصال. طيب، إلى ما ترجع في غيرها؟ طيب، ክሳብ ትምለሰና፣ እዚ ምሳሌ ዝጠቐስኩሞ ሸኽና፣ እዚ ዓቢ ምሳሌ እዩ ሓቂቀተን። ያኒ ተፈላሊኻ ማለት ዕድል ናይቶም ቆልዑት ፋሕ ይበል ማለት ኣይኮነን። ከምቲ ዝበልካዮ እንጀራ ኣብ መንጎና ተወዲኡ፣ እታ ዘረባ ከማን ለዛ ዘለዋ፣ ስብሓንላህ። ኣብ መንጎና እንጀራ ተወዲኡ ኮይኑ ተፈላሊና፣ ላኪን ኣቦኹም ከምዚ እዩ ነይሩ፣ ከምዚ እዩ ነይሩ ክትብል እንኮላ ንዕኦም ሓበን እያ ተሰክሞም ዘላ። ንሱ እውን ከምኡ ክብል እንከሎ ሓበን። ላኪን ስብሓንላህ፣ ድሕር ደኣ ብዛዕባኣ ሕማቕ ተዘሪቡ፣ ከመይ ገይሩ እቲ ቆልዓ ነዲኡ ክጥምት እዩ? ከመይ ገይሩ ነቦኡ ክጥምት እዩ? እዚ ኣምራድ ነፍስያ፣ ጭንቂ፣ ስድራ ምጽላእ፣ ንነበይንኻ ምዃን፣ ተዋሑድ፣ ግን እዚ ኩሉ እዚ ኣስባብ እዚ ኣምራድ እቶም ወለዲ ክኾኑ ይኽእሉ እዮም። ፍትሕ መጨረሽታ ዓለም ኣይኮነን። ተረዲእካ ኣሎ? ምሽ ይፋትሑ ሰብኣይን ሰበይትን፣ ግን ዓቕለኛታት ተኾይኖም፣ ዓቕለኛታት፣ ዓቕሊ ኣለዎም፣ ኣእምሮ ዘለዎም ተኾይኖም፣ እንታይ እዮም ዝገበሩ? እወ ንፋታሕ ኣለና ኣነ ንስኽን ሕጂ። ግን ሕጂ ኮፍ ኢልና ናይ ደቅና ጉዳይ ንሰማማዕ። ምስ መን እዮም ክኾኑ? ምሳይ ድዮም? ምሳኺ? ንምንታይ ኢና ንመናጨት? ሊኣኑ እዚ ምምንጫት እዚ ኣብ መጨረሽታ እንታይ እዩ ከብፅሕ? እዞም ኣቆልዑት እዚኣቶም ሰንካማት ክኾኑ እዮም። ክኸስሮም ኢና። ስለዚ ንሕና እንታይ ኢና ንገብር? ንሕና ኮፍ ኢልና ንሰማማዕ። ተሰማሚዕና እቲ ጉዳዮም ኣሊና ምስ መን እዮም ክቕመጡ፣ ከመይ ገይረ ኣነ ተኣሽሙ እዚ መሳሪፍ ናቶም ክሰደሎም፣ መዓስ እዮም ክበፅሑኒ፣ ምሳይ ክቕንዩ ድዮም፣ እዚ ኩሉ ተሰማሚዕና ወዳሕራይ እንታይ ከም ነስምዖም ተሰማሚዕና ሽዑ ኻላስ ምፍታሕ ይርከብ። ከም ዝኣመሰሉ ውላድ ኣይጠፍኡን እዮም። ኣላሁ ኣክበር። ግን ብምንጫት ዝተፋትሑ ኸ እንታይ ይኾኑ? ካብዞም ሙጅሪሚን እዚኦም ትሪኦም ዘለኻ ፈቐዶ እንተኣሽሙ ዘብሎም ዘለዉ። እንድሕር ቆልዓ ንእሽተይ ክሰርቕ ተረኺብካዮ ወይ ገለ ሕማቕ ተግባር ክገብር ተሪኢኻዮ፣ ጋሊበን ኣብ ዝበዝሕ እዚኦም ኣቦኦምን ኣዲኦምን ተፋቲሖም፣ ሕማቕ ኣፈታትሓ ተፋታቲሖም፣ እንታይ ይኸውን እቲ ቆልዓ? ናባይ ይስእን። ضحية ይኸውን። ይጠፍእ። ሕጂ እንታይ ትረኽቦ ኣብቲ ናይ ኢስላሕየት፣ ናይ ኣጥፋል ዘብሎም ዝኣስሎም ኣብኡታት ትረኽቦም። ኩሎም እንተሪኢኻዮም القاسم المشترك ኣቦኦምን ኣዲኦምን ቅራር የብሎምን ወይ ተፋቲሖም እዮም። ክፋትሑ ከለዉ ብባእሲ ብምንጫት። ስለዚ ኣብዚ ኾን ላኪን ብህድኣት ብዓቕለኛ ፍትሕ ዝኾነ ጉዳዮም ዝተሰማምዑ ወላ ሓንቲ ሽግር ኣይረኽቦምን እዩ። ጽቡቕ ተዓባቢ ዓብዩ። ኣላሁ ኣክበር። ኡስታዛ ሙና ምሳና ኣላ መስለኒ። መርሓባ። ሰላም ዓለይኩም። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. ما شاء الله، من أجمل الحلقات. الله يعطيكم ألف عافية يا رب. أنا حدخل في الموضوع على طول الصراحة. يعني ما شاء الله كان الطرح شامل وغطيتوا جوانب جدا جدا مهمة، ولكن أنا أرجع أأكد على نقطة جدا مهمة. في فئة كبيرة زي ما ذكر الشيخ الآن تتربى بعيدة عن الأب وبعيدة عن الأم. ليس فقط البعد، الطلاق نظم، ديننا الإسلامي نظم الطلاق، حقوق الزوجة المطلقة وحقوق الطفل وحقوق الزوج منظمة جدا، والجهات القضائية رتبت هذا الشأن، ولكن يأتي في الظلم أو الإجحاف بحق هذا الطفل في الإنفاق، في الظلم والإجحاف في حق التواصل، حق الإشراف والتربية، ويقع عاتق هذا الحمل كله يقع على عاتق الأم. عليها أن تربي، عليها أن تنفق، عليها أن تشرف، عليها أن تزرع القيم، عليها حتى في بر هذا الطفل بالأب المجحف، عليها أيضا أن تذكره كل جمعة، حاول أن تتصل بوالدك، حاول أن تكون بار بأبيك. أي أب؟ أين وجود الأب؟ ليس موجود. بل بالإضافة إلى كذا، كنت الأسبوع الماضي في أحد الاستشارات الطبية لبعض الحالات من هذه الحالات، الذي نصح الطبيب المشرف على هذه حالة الطفل الذي يجحف بحقه والده، نصح الطبيب الأم أنه لا تتدخل، تترك الطفل يحاول في الأب، يحاول الاتصال وإن لم يرد، يحاول التواصل وإن لم يرد، يحاول طلب المال حال الاحتياج وإن لم يعطه حتى يمل. والله لما ذكر هذا الطبيب هذه النصيحة، يعني حزنت. حتى يمل الطفل. كيف تتوقع هذا الطفل أن يبر بأبيه عندما يكبر؟ فأنا والله يعني هو موضوع جدا كبير. هي إذا كانت المسؤولية حتكون، فهي ليست على جانب واحد، هي جانب الأب والأم، سواء زوجة أو زوج. فالحمد لله أن وجدت هذه المنصات حتى تنصح يا شيخ محمد، انصح هؤلاء الآباء، قد يكون أحدهم مستمعا لك. حالة طلاق لا تقع هذه المسؤولية فقط على الزوجة، وإنما هو حمل يحمله الاثنان ويكون مضاعف، هذا الحمل مضاعف. فهذا الطفل بطبيعة الحال، حال وجوده بعيد عن الأب أو بعيد عن الأم، فهو يحتاج إلى ضعف العناية وضعف الرعاية وضعف الإشراف وضعف التدقيق، حتى يصل إلى بر الأمان. ولكن الذي أراه في المجتمعات، سواء عربية أو سواء مجتمعات إريترية كثيرة، في غياب وفي إجحاف بحق هذا الطفل أو عدم تنفيذ تطبيق شرع الله فيه. بالإضافة إلى كل هذا، كمان في نقطة، يعني زمان كانت المطلقة تعود إلى بيت الأب مثلا، في أب، في أم، في مجتمع، في أسرة متكاملة. المجتمعات اللي احنا عايشينها حاليا لا يوجد أحد، الناس تغربت وتشتتت، يعني انتشرت في البلدان، فتجد حال الانفصال، تجد البنت تعيش لحالها، تعمل لحالها، يوجد معها طفل ولا يوجد أب ولا يوجد إشراف. فالموضوع خطير جدا جدا جدا، وأبعاده بعيدة تماما. فجزاكم الله خير، وأتمنى من الشيخ محمد أن يستغل هذه الدقائق المتبقية للنصح الأب والأم في هذا الجانب. بارك الله فيكم، جزاكم الله خير، ودمتم سالمين. جزاك الله خير، شاكرين أختنا أستاذة منى. يعني ዓቢ ዘረባ እያ ተዛሪባ። طبعا ናብ ኣደ ጥራሕ ክድርበ የብሉን እቲ መስኡልያ። طبيعي طبعا. ኣቦታት ንሕና መዋዘና ኢና ክንገብር። ናብ ሰብኡት ኮይኑ ናብ ደቂ ኣንስትዮ ናብ ኩሉ ሲ መዋዘና ክግበር ከም ዘለዎ ጠብዓን። እንታይ እዩ ዘሎ ምስለካ፣ ወላዲት ሓንቃቒት ስለ ዝኾነት፣ ሸፋቕ ስለ ዝኾነት፣ ዳኢመን ውላድ ናብ ወላዲቶም እዮም ዝዝንብሉ። ዝዝንብሉ። ስለዚ ያኒ ወላድን ወላዲትን ድሕር ጨኪኖም ወላዲት ክትጭክን ኣይትኽእልን። ነብሳ ኣይገብረላን እዩ። ስለዚ ወላ እውን ሓንሳእ ሓንሳእ፣ ወላ እውን ሓንሳእ ሓንሳእ እቲ ወላዲ ኣነ ድሓን ከብል እየ እንዳበለ ከሎ፣ ላእ ውላደይ ምሳይ እዮም፣ ኣነ ባዕለይ ዘብሎም ትብል። ንምንታይ? ሕንቃቕን ሽፋቓን ብርቱዕ ስለ ዘለዋ። ላኪን ከምኡ ማለት ንሕና እቲ ሓላፍነት ናብ ደቂ ኣንስትዮ ብምልኡ ክንስንድዎ ኣይግባኣናን። ስለዚ ኣነ ክብለካ ጽናሕኩ፣ እቶም ዓቕለኛታት ዝኾኑ ሰብኣይን ሰበይትን ዋላ ክፋትሑ ተኾይኖም ኣብ መንጎኦም ክህሰዩ ዘይግብኦም ውላድ ስለ ዘለዉ ኮፍ ኢሎም፣ ዋላ ተግዲዶም ኮፍ ኢሎም ክሰማምዑ እዩ ዝግባእ። ኣነ ዝከረኒ ሓደ ሓውና ኣለዎ ኣብ ስዑድያ፣ ሰብኣይን ሰበይትን ክፋትሑ ደልዮም። ሕጂ እቶም ተኣሹ ምስ ሰምዑ ኢሎም፣ እንተኾንኩም ኢሎም፣ ማዕለሽ ንሕና ተሰማሚዕና ኢና። ናይ ኩሉ ጉዳይና፣ ናይ ውላድና ተሰማሚዕና፣ ምስ መን እዮም ክኾኑ፣ ከመይ ገይሩ እዩ ክሪኦም ኣቦ፣ ኣደ ከ እንታይ ክትገብር ምስኣቶም፣ ተርብያ ናቶም ከመይ ክኸውን፣ እቲ ጉዳይ ንምንታይ እዚኣቶም፣ እታ ወላዲት ጥራሕ ኣይኮነት ክትሕተት ጽባሕ ኣብ ቅድሚ ረብል ዓለሚን። ወላድን ወላዲትን እዩ፣ ክልቲኦም እዮም ክሕተቱ። እሞ እዚኣቶም ውላድ ናብ ኣዲኦም ሰንዲኻ ሓላፍነት ከም ድየለካ ሕቆኻ ሂብካዮም ክትከይድ፣ ወላሂ ጽባሕ ንግሆ ትሕተተሎም ኢኻ። وكلكم راع وكلكم مسؤول عن رعيته። ስለዚ እቲ ሓላፍነት أحادي الطرف ኣይኮነን፣ ثنائي እዩ፣ ብክልተ ወገን እዩ፣ ወላዲን ወላዲትን። ስለዚ ኣነ ዝብል፣ ጥራሕ ናይ ኻላስ ምስ ፉላና ወይ ምስ ፉላን ኣይኮነን ዘሎ፣ ኮፍ ኢሎም ክሰማምዑሎም ኣለዎም። ኣነ እንታይ እየ ዝብል፣ ኣቦታት ኣዴታት፣ እቲ ደቅኻ ገዲፍካ ኣብ ድላይካ ከተንዳዕድዕ ካብ ሓላፍነት ሓሊፍካ ማለት ኣይኮንካን። ሓላፍነትካ ኣብ ኣዱንያ ኣለካ። ጽባሕ ንግሆ ደቅኻ ከመይ ኢሎም ክጥምቱኻ? ሕማቕ፣ ዋላ እውን ጥዑያት ይኹኑ ደኣ እምበረይ ቅር ክብሎም እዩ ኣብ ልቦም። ንምንታይ ሰንዲኻዮም ኢኻ ትኸይድ ዘለኻ? ሕጂ ምስዛ ሰበይቲ እዚኣ ብኩሉ ኩነታት ክትሕግዛ ዝግባእካ ትሕግዛ ኣለካ። ሊኣኑ እዞም ውላድ እዚኣቶም ኣብ ሓደ መርሓላ ክበጽሑ ከለዉ፣ ሓላፍነት ናይ ወላዲ የድልዮም እዩ። እሕሕ ዝብሎም ከድልዮም እዩ። እዚኣ ወላዲት ኣደ ስለ ዝኾነት፣ ትሓቕፎም ትሕንቅቖም ስለ ዝኾነት ይደፍርዋ እዮም። ላኪን ንስኻ ወላዲ ስለ ዝኾንካ፣ ሃይባ ስለ ዘለካ ኣይክደፍሩኻን እዮም። እቲ ዘይትኽእሎ እሳ እስኻ ክትምልኦ ኣለካ። ከምዚ ይኸውን ኣሎ ወድኻ ፍላን ክትብለካ ከላ ወይ ጓልካ ፍላን ከምዚ ትኸውን ኣላ ክትብለካ ከላ፣ ሓላፍነት ተሰሚዕካ ስሕብ ኣልካ ደቅኻ ከምዝን ከምዝን ኢልካ ነቶም ደቅኻ መንገዲ ክትመርሖም ኣለካ። ሰዋእን ሓላፍነት ናይ ማዕዳ፣ ናይ ምስምማዕ ወላ ሓላፍነት ናይ ገንዘብ ኩሉ ክተማልእ ኣለካ። ሊኣኑ እዞም ቆልዑ እዚኣቶም ክውለዱ ከለዉ ንኽስንደዉ ይኮኑን ተወሊዶም። ንኽዓብዩ፣ ጽቡቕ ኣተዓባብያ ክዓብዩ፣ እቲ ፍርያት ናቶም ድማ ጠቓሚ ናይ ሕብረተሰብ ክኸውን። ስለዚ ኣነ እንታይ እብል፣ ብሕልፊ ንሕና ከም ኣቦታት ክንጥንቀቕ ኣለና ኣብዚ ጉዳይ እዚ። ሪኢኻ ኣለኻ? ሰዋእን ብሓንሳእ ኮለና ሰብኣይን ሰበይትን ወላ እንድሕር ተፋላሊና። ሊኣኑ ተፋላሊና ማለት ካብ ሓላፍነት ለቒቕና ማለት ኣይኮነ። ጽባሕ ንግሆ ሕቶ ኣሎ ኣብ ቅድሚ ረብል ዓለሚን። ላ ቀደር ኣላህ እዛ ሰበይቲ እዚኣ እቲ ሓላፍነት ክስከሞ ኣይከኣለትን፣ ወዲቓ፣ እዞም ኣቆልዑት ሕማቕ መንገዲ ከይዶም፣ ቀንዲ ኣብዚ ጉዳይ ዝሕተት ንሕር ኣሎ ኮይኑ፣ እዚ ኣቦ እዚ ገዲፍዎም ዘሎ እሱ እዩ ክሕተት። ስለዚ ክጥንቀቕ ኣለዎ። ብልሙቃብል ድማ ሓንሳእ ሓንሳእ እውን፣ ወኢን ካን ብዙሕ ኣይኮነን፣ እቶም ውላድ፣ እታ ሰበይቲ እንታይ ትብል? ደቅኻ ክገድፈልካ ኢላ ገዲፋቶም ትኸይድ። ሕጂ ንሕና ንምንታይ ኢና እዞም ውላድ እዚኣቶም ኩዕሶ መዓስ ኮይኖም? ከምዚ ኢልና ክነብሎም፣ ወቂዕና ክንስንዶም። ኪድ ንዓኻ ሂበካ ኣለኹ፣ ለኣነ ንዓ፣ ከምኡ ይኮነን። ላ። ቦሊቦል ዝፃወትሉ። እወ፣ ከምኡ ይኮነን። ውላድና እዮም እዚኣቶም። እዚኣቶም፣ ያኒ፣ ቀንዲ ሃፍቲ ንሕር ኣለና ኮይኑ፣ እዞም ውላድና እዮም እዚኣቶም። ስለዚ ኮነ ኢልና ክንጥንቀቐሎም ኣለና። ጽቡቕ ኣተዓባብያ ከነዕብዮም ኣለና። ወላ እውን፣ ከም ዝበልኩ ክደጋግማ እዛ ዘረባ እዚኣ፣ ለኣኑ ተፋታቲሕና ማለት እቲ ሓላፍነት ፋሕ ኢሉ ማለት ኣይኮነን። ተፈላሊና ኢና፣ ግን እቲ ሓላፍነት ሽዕኡ ብዝያዳ ይብርትዕ። ንምንታይ? ንሕና ብሓንሳእ ኮለና እቲ ሓላፍነት ኣሎ፣ ላኪን ክንፈላለይ ኮለና ስለ ሓደ ርሒቑ ስለ ዘሎ ክርሕቕ የብሉን ኣጸቢቑ። ላ፣ በቲ ሓላፍነቱ ጥቖም ክኾን ኣሎ። ኩሉ ኩነታቶም ናይ ውላድና እንታይ ከም ረኺብዎም ከሎ፣ እንታይ ጎዲልዎም ከሎ፣ ናይ ጥዕና ጉዳይ፣ ናይ ተርብያ ጉዳይ፣ ናይ ሓንጎል ጉዳይ፣ ናይ ትምህርቲ ጉዳይ፣ ወላዲ ከም ዘሎ ምስኣቶም ዕሕሕ ክብሎም ኣሎ። ኣብ ገለ ገለ ኣንሕና፣ ኣነ 25 ዓመት መምህር እየ። ወላሂ፣ ያኒ፣ ፍትሕቲ ሰበይቲ ንደቃ ክትኣሊ ጭቕቕ እያ ትብል። ክንደይ መሳኢብ እያ ትረክብ። እዞም ደቃ ድማኒ ስለ ሰብኣይ፣ ያኒ ኣብ መርሓለ ታነውየ ክበጽሑ ከለዉ ስብእነት ስለ ዝስምዖም፣ እሳ ደድሕሪኦም ክትጎይ ኣይትኽእልን እያ። መን እዩ ክጎዮም ዝግባእ? መን እዩ ክጥንቀቐሎም ዝግባእ? ኣቦ እዩ። ስለዚ እዚ ኩሉ ጉዳይ ኣማሊእና ንደቅና ክንጥንቀቐሎም ኣለና፣ ክንሕብሕቦም ኣለና፣ ክንኣልዮም ኣለና፣ ክንጥንቀቐሎም ኣለና፣ ሓላፍነትና ከነወፊ ኣለና ንብለኩም። ስብሓንላህ። እንታይ ዘኪረ ሸኽ መሓመድ፣ ሓደ ካብዞም ሙሓድሪን ክባር ሙሓደራ ነይርዎ። እቲ ዕንዋን እንታይ ዝብል እዩ ነይሩ? ተርብየት ኣልኣብና እዩ ዝብል ነይሩ። ሕጂ ሰብ መጺኡ ኣብ ዓብዪ ቃዓ እዩ ነይሩ እቲ ርክብ። ምስ መጹ ኢሉ ሎማዓንቲ እንዛረበሉ ኣርእስቲ ኩሎም ጽበዩ ኣለዉ፣ ተርብየት ኣልኣብና እዮም ኢሉ፣ ተርብየት ኣልኣባ ኢሉ። ሕጂ ስብሓንላህ ከኣነና ንሕና ቁስሊ ተንኪፍና ስለ ዝኾንና ካብቲ ናይቲ ብር ኣልኣብና ናብ ምንታይ ዘንቢሉ ዘረባና? ናብ ኣቦታት፣ ናብ ወለዲ ዘንቢሉ። ፍዕለን ያኒ ክዝረበሉ ዘለዎ ነገር እዩ። ወይን ካን ስብሓንላህ ቁሩብ ትለይ ወሲዱልና ግዜ፣ እቶም ቆልዑት ዝያዳ ክዝንብሉ ከም ዘለዎ ወይ ድማ ናብኡ ክነዘንብል ነይሩና እቲ ኣዘራርባ ናትና። እወ፣ እንታይ እዩ ምስለካ? ከምዚ፣ እንታይ እዩ ዘሎ ሽግር ምስለካ? ዳኢመን ዕቁቅ ኣልኣብናእ እንድሕር ኣሎ ኮይኑ፣ ዕቁቅ ኣልኣባእ ክርከብ እዩ። ኣስባብ ኣለዎ። እወ፣ ንምንታይ? ኣነ ንዞም ደቀይ እዚኦም ጽቡቅ ገይረ ከርብዮም እንድሕር ዘይከኣልኩ፣ እንድሕር ጽቡቅ ገይረ ዘይከናኸኖም ኮይነ፣ ከም ድላዮም ይገድፎም፣ ኣይጥንቀቐሎምን እንድሕር ኮይነ፣ ጽባሕ ንግሆ ንሳቶም ክስልበጡኒ እዮም። ስለዚ ኣነ እውን ክጥንቀቕ ኣለኒ። ስለዚ ኣብዚ ጉዳይ እዚ ያኒ ኣተኪርና ክንጥምቶ ኣለና። ያኒ እንሻኣላህ በዚ ኣነ እንታይ ኣዘኪሩኒ፣ ኣብ ዝመጽእ ዘሎ በራምጅ ናትና ካብቲ ርእስትታት ክንወስዶ ዝግባኣና እታ ዝበልናያ ሕጂ እዚኣ ተርብየት ኣልኣባ ያኒ። ወይን ካን እታ ዘረባ ከባድ እያ ሓቂቀተን ትብላ፣ ላኪን ዓላ ጎል እቲ ሰብኣይ ዝበሎ ማለት እዩ ተርብየት ኣልኣባ ክንብል። ካልኣይ ጃንብ ናይ ሙጠለቃት ወይ ሓለት ጠላቅ፣ ሙስሊሚን ኣብ መንጎኦም ድሕሪ ዳ ጠላቅ ተረኺቡ ኣብ ውሽጡ ክንደይ ነገር ሓቂፉ ስለ ዘሎ ብዛዕባኡ ክንዛረበሉ ብኢዝኒላሂ ተዓላ። ግዜ እንድሕር ኣለና ኮይኑ፣ ዓብደላ፣ عندنا وقت؟ عندنا وقت؟ طيب። ግዜ ኣለና እንድሕር ደኣ ኮይኑ ምልስ ክንብል እቲ ሰብ መታን ገዲፍኩምና ከይድኩም ናብ ወለዲ ቀይርኩሞ ብለ። እወ፣ ኣነ እንታይ ኣሎ ምስለካ፣ ኣነ ካብቲ ያኒ ከተሓሳስበኒ ዝኸኣለ፣ ሃል ኣነ ምስ ወለደይ ኮርየ ኣለኹ ካብ ኣቦይ ኢለ ክልተ ሰለስተ መዓልቲ ኣይድውለሉን። ኣደይ ኣኾርያሃኒ፣ ኣቆጢዓሃኒ እሞኒ 2 ወርሒ 3 ወርሒ ኣይበጽሓ ወላ ኣይድውለላ። ሕጂ ጣይብ እንታይ እዩ ዝብለካ? እሳ እውን ደይ ምድዋል ከሊኣሃኒ እንድያ ብለካ። ከምኡ ክበሃል ኣይግባእን እዩ። እስኻ ኢኻ ቀንዲ ነዚ ነገር ክትኣልዮ ዝግባኣካ። ንወላዲትካ ኢላ ክትድውለልያ፣ ንኣነ ይድውለላ ክትብል። ሓደ ካብዞም ሙደሪቢን ናይ الدورات التطويرية ኢልካ ናይ اتصال، فن الاتصال ከምኡታት እዮም ዝዛረቡ። ሕጂ እንታይ ኢልካ፣ ምስ ዝኾነ ሰብ ስኒ ምሽ ኣቦኻን ኣዴኻን፣ ላ፣ ዝኾነ ሰብ እንድሕር ዓላቃ ኣለካ ኮይኑ ስኒ፣ ዕድል ኣይትሃቦ ነብስኻ ኣብ ምኩርራይ፣ ኣብ ምቁርራጽ ክትበጽሕ። ስለዚ ኢሎም ኣነ ካብቲ ተድሪብ ሓሲበዮ ዘለኹ ኢሉ፣ ኩሉ ነፍሲ ወከፍ ሕጂ ካብዛ ሳላ እዚኣ ወጺኹም፣ ኣብ ደገ ወጺኹም፣ ንድኾነ ሰብ ክንደይ ጌርካ ደይደወልካሉ ወይ ኣብ መንጎኻን ኣብ መንጎኡን ኩራ ዝተረኸበ ድውል ኣቢልካ፣ ሳምሓኒ ገለ ኣይትበሎ። ድውል ኣልካ፣ ከመይ ኣለኻ? ደሓን ደለኻ? ከመይ ትኾን ኣለኻ? ኢልካ ስቕ ኢልካ፣ ከምኡ ጌርካ፣ ከምኡ ጥራሕ እተው ኢሉ፣ ከምኡ ጌርኩም ነቲጃ ንገሩኒ ኢልዎ። ሕጂ ልምም ኢልካ፣ ኩሎም ወፂኦም ኣብቲ፣ ኣብ ፍንዱቕ እንዲ ነይሩ፣ ኣብቲ ባህወል ፍንዱቕ ወፂኦም፣ ኣብ ኩሎም እዚ ይድውል፣ እዚ ይድውል፣ እዚኣ ትድውል፣ እዚኦም ኩሎም ይድውሉ ነይሮም ኢልካ። ሕጂ እቲ ግዜ ምስ ወደአ እንዳኣተዉ ከለዉ ኩሎም ደው ኢሎም ኣትዉ፣ ሓደ እንዳበኸየ ኣትዩ። እንዳበኸየ ኣትዩ፣ ጫጭ እንዳበለ ኣትዩ። ሕጂ መፂኦም ኮፍ ኢሎም፣ ዝኾነ ሓደ ካባኻትኩም እቲ ጉዳይ ዝገበሮ ከካፍለና ተደልዩ ኣብዚ ወፂኡ ማይክሮፎን ሒዙ ከካፍለና ክእል እዩ ኢልዎም። ሕጂ እቲ ዝበኪ ዝነበረ ኣነ ኢልዎ። እንዳበኸየ ኢልዎ፣ ስብሓንላህ ኢልዎ። ኣነ ኢሉ ሰለስተ መዓልቲ እያ እታ ደውራ። መጀመርታ መዓልቲ ምስ መጻኹ ሪኤካ ብጣዕሚ ፈትየካ ኢልዎ። ሕጂ እታ መጀመርታ መዓልቲ ምስ ተወደአት ከይደ ምስ ደቀስኩ ኣብ ሕልሚ ሪኤካ ኢልዎ። ኣብ ሕልሚ ሪኤካ ተስእ ኪድ ነዴኻ ደውለላ ኢልካኒ ኢልዎ። ሕጂ ስብሓንላህ እዚኣ ስኒ ሸእኒ ኣላታ። ንምንታይ ኢኹ ኣብ ሕልሚ ከምኡ ዝብለኒ? ሕጂ እዚኣ ከምኡ ምስ በልካና፣ እወ ንዓይ ኣይኮንካን ኢልካኒ። ላኪን ንኩሎም ምስ በልካዮም፣ እዚኣ ንኩሎም እያ፣ ግን ንዓይ እያ፣ ንዓይ ትምልከት እያ ኢልዎ። ነደይ ሰለስተ ወርሒ ገይረ ኣለኹ ካብ ደይድውለላ፣ ወላ ኣይትድውለለይ። ምስኣ ኮርየ ቆሪፀያ። ላኪን ኢሉካ ሙጀረድ ምስ ደወልኩላ፣ ጌና ኣብ ዘረባ ከይበፃሕ ከለኹ ጫጭ ኢላ በኽያ፣ ጫጭ ኢለ በኽየ። በኺና ኢሉ፣ በኽየ ኢሉ። ንምንታይ? እወ ኢሉ። ፍንያ ኢሉ። ምስ ዝኾነ ሰብ ከምኡ ክትገብር ኣይግባእካ። ፈመባልክ ምስ ወላዲኻ። ወላዲኻ ኣነ ኮርየ ኣለኹ ኣባኻ ኢልካ ክተብሎ። ወላዲኻ ወላ በዲልካ ከሎ። ሪኢኻ ኣላ ከምቲ ንሕና ኣብ ሃገርና በዚታት ኢኻ ትፈትዎ። ወላ ወላዲኻ በዲልካ ከሎ ከይድካ መጺኻ ብርኩ ሰዓሞ ብሉኻ ኣብ ዓድና። ብርኩ ነቦኻ ሰዓሞ። ሰፊህ ሎቕማጽ ምሽ ከምኡ ብሉኻ። ከምኡ ኢልና ተረቢና። ኣልሓምዱሊላህ ኣየበልናን ኣይሓሰርናን። ኣላሁ ኣክበር። ኣይጎዳእና። ኣይሓሰርናን ኣበደን። ብልዓክስ ንሕና ንላዕሊ ተሰቒልና። ስለዚ ያ ጀማዓት ልኼር ምስ ወላዲኻ ቂምታ ኢልካ የለን። እወ ሓንሳ ሓንሳ ወላዲት ትብድል ትኸውን። መሲልዋ ትዛረብ። መሲልዋ ተኣሽሙ። ሓንሳ ሓንሳ ትብለካ ንኣሕዋትካ ከም ዝሃቦም ትግድደካ። እወ ትግደድ። ላኪን እስኻ ከምኡ ክትገብር ከለኻ ዓቢ መክሰብ ከም ትኸስብ ዘለኻ ትፈልጥ ኣለካ። እዚኣ ዓሚፃኒ ወላሂ ደሕዝነካ ሓንሳ ሓንሳ ዘረባ ዝሰምዖ ብእዝኒ ዝሰማዕኮ እዚኣ ሸይጣን እያ፣ እዚኣ ሸይጣን እያ። ነዴኻ ሸይጣን ትብላ። እንታይ ናብራ ኢኻ ክትናበር? ሕርማን እዩ እዚ። ሙሲባ፣ ሙሲባ ከቢራ። ከምኡ ንወላዲትካ ከምኡ ትብላ። ወላ ወላዲት ካብዘን ሰንካማት ትኹን፣ ከምኡ ኢልካ ብወላዲትካ ክትዛረብ ኣይግባኣካን እዩ። ስለዚ ያ ጀማዓት ልኼር፣ እዚ ማዕዳ ኣነ ብነብሰይ ክጅምሮ፣ ንዓኻትኩም ድማ ከመሓላልፈልኩም፣ ንወለድና ብሕማቕ ኣጠቓቕማ ክንጥቅሞም የብልናን። ወላ ከምኡ ተኾኑ፣ እዚ ወላዲኻ እዩ፣ እዚኣ ወላዲትካ እያ፣ ኢዶም እንዳሰዓምካ፣ እግሮም እንዳሰዓምካ፣ እቲ ዝከኣለካ ክትገብሮ ትኽእል እንዳገበርካ፣ ክትሐጉሶም፣ ናብ መንገዲ ከተብሎም፣ ክትመርሖም ክትቃልስ ኣለካ። ሓንሳ ሓንሳ ወለድና ስለ ዘይተምሃሩ፣ ስለ ዘይተዓለሙ ሕማቕ መንገዲ ኸዱ። ሕጂ ምሽ ኣለዋ ገሌን ኣዴታትና ኣብ ቆሎ ገምታት ዝኸዳ ምሽ ኣለዋ። ምስኣተን ክትበኣስ የብልካን። ክትሃድያ ክትቃለስ ኣለካ። ወኣበሽረክ ክንደይ ኣዴታት ብሰንኪ ውላደን ረቢ ልዓለሚን መንገዲ ኣትሒዝወን። መንገዲ ኣትሒዝወን ሃድየን መንገዲ ሒዘን። ክንደይ ኣቦታት ኣለዉ መንገዲ ጥምዛዝ ዝኾነ ሒዞም ዝነበሩ ረቢ ልዓለሚን ብሰንኪ ወላዲ። ኣማ ወላዲየ ከምዚ እዩ፣ እዚ ሰኽራን እዩ ኣቦይ በዓል ኣዲኡ ፍለጥ ኢልካ ላ። ወካልእ ሰብ ሙምኪን ከምኡ ይብል፣ ላኪን ንስኻ ከምኡ ትብል የብልካን። ነቲ ወላዲኻ ካብቲ መስመር ወፂኦ ዘሎ ናብቲ መስመር ክትመርሖ ኢልካ ክትቃልስ ኣለካ። ስለዚ ሸኽ ብርሃን፣ ረቢ ብኸይር ይዘክሮ፣ ሰሙን ዝሓለፈ እንታይ ይብለና ነይሩ? ሰይድና ኢብራሂም ዓለይሂ ሰላቱ ወሰላም ኣቦኡ ሙሽሪክ እዩ ነይሩ። ያ ኣበቲ፣ ያ ኣበቲ፣ ኣንታ ኣቦይ መዓረይ፣ ኣንታ ወላዲየይ እንዳበለ ብጥዑም ዘረባ እንዳበለ ይሰብኮ ነይሩ። ንሕና እውን ምስ ወለድና ከምኡ ኢልና ክንቃለሶም ኣለና። ኣብ መንገዲ ከነትሕዞም ኣማ ከንበኣሶም ኢልካ ገሊአን ጀበና ኣብቲ ኣሽሙ ኣብ ፋርኔሎ ገይረን ከለዋ ብእግሩ ገይሩ ውላደን እዚ ሽርኪ ትገብርኦ ዘለኻን ቅልዕ ከብሎ። እዋ መን ዝኾንካ እግርኻ ትሰበር ድማ ኣብላኻ። ዱዓ ናተን ሙስተጃብ ከም ምዃኑ ክትፈልጥ። ስለዚ ኣብዚ ጉዳይ ናይ ወለዲ ከም ካልእ ሰብ ጌርና ክንወስዶ የብልናን። ናይ ወለዲ ጉዳይ ፍልይ ዝበለ ጉዳይ ከም ምዃኑ ኣብዚ ክረጋገጽ ይፈቱ እብለካ። ስብሓንላህ፣ ያኒ ጀሚል ወላሂ። ሕጂ ካብዚ ዝተዛረብኩሞ ብኣኣ ክንዓጽው እንሻላ ተዓላ። ምሽ ዶ ንወለድኻ ክትከሶም ወይ ሕማቕ ክትዛረቦም ወይ ከተካፍኦም ኣይኮነንሲ፣ ጽቡቕ ታሪኽ እተረኸበ ኣብ ስዑድያ ክልተ ወዳት ኣብ ማሕከማ ተኸሳሲሶም። እቲ ጸገም ተኸሳሰስዎ እንታይ እዩ? እቲ ንእሽተይ ነቲ ዓቢ ከሲስዎ። እንታይ ኮንካ ምስ በሎ እቲ ማሕከማ ኢሉ፣ ኣነ ነደይ ኣነ ክሕብሕባ ደልየ፣ ኣነ ምሳይ ክሓቕፋ ገድየ፣ ንገዛይ ክወስዳ ደልየሲ ኣብዩኒ ዝዓቢ ኣነ እየ ድወስዳ ኢሉ ኣብዩኒ። ሕጂ ምስ ረኣየ እቲ ቃዲ ናይ ክልቲኦም ኩነታት ምስ ረኣየ፣ ገንዘቦም፣ ሓዳሮም፣ ነብሶም፣ ኩነታቶም ገለ ምስ ረኣየ፣ ካብኣቶም ንሓደ ፈሪድሉ። ምስ ፈረደሉ ክወስዳ እንከሎ ነዲኡ ብብኽያት ክመውት ደልዩ እቲ ሓደ። ንምንታይ? ካላስ ብሕጊ። ሕጂ ክልቲኦም ብሓንሳብ ኮይኖም እዮም ሓቒፎም ነዲኦም ናብቲ ሓደ ገዛ ድወስድዋ ደለዉ። ክወስዳ እንከሎ እቲ ፍቕ ኢሉ በኽዩ። እንታይ ኮንካ ምስ በልዎ፣ ኣነሲ ነደይ ክሓቁፍ፣ ነደይ ከብል፣ እዚ ተሓሪመዮ ደለኹ እሱ እዩ ተሰሚዑኒ ኢሉ ክዛረብ እንከሎ፣ ስብሓንላህ፣ ኣንጻር ናቱ ክትርኢ እንከለኻ ሕጂ ሓደ ነዲኡ ወይ ነብኡ ከሲሱ ከጥቅዖም ወይ ከእስሮም ወይ ከብሎም ክትርኢ እንከለኻ እዚ ያኒ ዓክስ። ብተወሳኺ ሓንቲ ዶክቶራ ሓደ መንእሰይ ነዲኡ ሒዝዋ ናብታ ዶክቶራ መፅዩ። ሕጂ እታ ኣደ ዓቕሊ የለን። ያኒ ማዕዙራ ዋላ ሓንቲ የብሉ። ከምዚ ከተምፅኣለይ ኢኻ፣ መካ ክትወስደኒ ኢኻ፣ ወኣደይ ክወስደኪ እየ። ኣላሁ ኣክበር። እሞ ከምዚ እስክሪም ክተምፅኣለይ ኢኻ፣ ከምፅኣልኪ እየ። በጣጥስ ኣበይ ኣሎ እቲ ናተይ? እንኪ ናለልኪ። ሕጂ እዛ ሰበይቲ ገሪምዋ እዛ ዶክቶራ። ሕጂ ኢላቶ፣ እንታይ ደኣልካ ትገብረላ? እወ ኢልዋ፣ ኣደይ እንድያ ኢልዋ። ያ ሰላም። እሞ ኢልዋ ሕጂ ኢላቶ፣ መካ ውሰደኒ ኢላካ ክትወስዳ ኢኻ? ዋላ ዓቕላ ከምዚ ከሎ? ኢልዋ፣ ኣደይ እንድያ። ኣላህ። እታ ዝደለየታ ኣይኸልኣን እዩ። ያ ሰላም። ሕጂ እሳ ባዕላ እያ ትዛረብ። ምስ ወፀ ኢላ ብኽያት ትመውት ደልያ። እንታይ እዩ እዚ? ኣብዚ ደረጃ ዝበፅሕ ቢራ ኣሎ? ንሕና ብኣእምሮም ከለዉ ሓንሳ ሓንሳ የሰክፈና። እዚ ዓቕላ ደየሎ ከሎ ኩሉ ነገር ይገብረላ። ሓደ በርዶ ሓንቲ ሰበይቲ ኣብ ስዑድያ እዩ፣ ኣብ ጀኑብ ኣልመምለካ፣ እዚኦም ኣብ ሪያድ እዮም ዝቕመጡ ነይሮም ደቃ። ገሊኦም ደካትራ፣ ገሊኦም መወዘፊን ክባር እዮም። ኣዲኦም ሓሚማ፣ ሸጊርዋ ሕማም። ኩሎም ካብ ስርሖም ተሰናቢቶም ኣብታ እግራ ኮፍ ኢሎም ክሳብ ሓቃ ትሕዝ። ኣዴና ኣይንገድፋን እያ ኢሎም። እንዳኸድና እንዳመፃና ላ ኣብታ እግራ ክሳብ ትመውት። ንሕና ሙምኪን ኣብዚ ደረጃ እዚ ኣይኮናን ንዛረብ ዘለና፣ ግን እቲ ነገርሲ ያኒ ከቢድ ኣይኮነን። ያኒ ብቐሊሉ ጌርና ንወለድና ስኒ ከነሐጉሶም ንኽእል ኢና። ኮነ ድውል ኣቢልካ ጥዑም ዘረባ እንድሕር ኣስሚዕካ፣ እዚ ብገዛእ ርእሱ ዓቢ ተግባር እዩ፣ ቀሊል ኣይኮነን። ግን እንዳንጸርጸርካ፣ ሕጂ ምሽ ገለ ወለድና ኣብ ታሽሙ ኣብ ምርሳዕ ገምታት ምሽ ኣትዉ፣ ኣንቲ እንታይ ምሽ ከምዚ ኢለኪ ነይረ? እሞ ከምዚ እንዩ። ዋ፣ እሞ እንታይ ክንገብር? ከምኡ ይትበል። ኣብሽሪ። ሕጂ እንታይ ኢለካ፣ ምሻላ ሓንቲ ኣብ ታሽሙ ኣብ ሶሻል ሚድያ ዝምፅዋ፣ ኣቦን ወድን ኮፍ ኢሎም ነይሮም። ሕጂ ኣቦ ነቲ ወዱ ኢልዎ፣ ፍላን ወደይ፣ እዚኣ እንታይ እያ ኢልዎ። እዚኣ ዑፍ እያ ኢልዎ። ጽንሕ ኢልዎ፣ ኣንታ ወደይ፣ እዚኣ እንታይ እያ ኢልዎ። ኣቦይ፣ እዚኣ ዑፍ ምሽ ኢለካ። ሳልሳይ ደጊሙ፣ ኣንታ ኣቦይ ምሽ ኢለካ፣ ዑፍ እያ ኢለካ። ሕጂ ሓሙሽተ ሻዕ ሽዱሽተ፣ ዑፍ እያ ኢለካ፣ ምሽ ኢለካ፣ ዑፍ፣ ዑፍ ኢለካ፣ እንታይ ኢኻ ትብል፣ እንታይ ኢኻ? ኣንጸርጺሩ ሰብኣይ። ሕጂ እንታይ ገይሩ ኣቦኡ የመርምሮ እዩ ዘሎ። ናይ መዘከርታ ኢሉ መጽሓፍ ኣለዎ። ኣውፅእ ኣቢሉ እንካ ኣንብቦ እዚ ኢልዎ። ኢሉ ኣብዚ ከም ዝኣመሰለ መዓልቲ ወደይ 10 ሻዕ ኸውን ሓቲትኒ፣ እዚኣ እንታይ ኢልኒ፣ እንዳተሓጎስኩ እዚኣ ዑፍ እያ ኢለዮ። ከምኡ ዝበሎ ብኽያት ከይዱ ሓቒፍዎ ሳምሓኒ ኢልዎ። ንሕና ብንኣሽትና ኮለና ደኾነ ዝደለናዮ እወ ኣብሽር ኣጆኻ ከምዚኣ ክገብረልካ እየ፣ የሕንቅቑና፣ የጻውቱና፣ ኣብ ሕቖኦም ሰቕሉና፣ የብሉና፣ እንዳተሓጎሱ። ሕጂ ኣብቲ ደረጃ ናቶም ክበጽሕ ከለና ከነንጸርጽር የብልና። ኣደ እወ እንታይ ኢኸ ትገብሪ ዘለኺ? እወ ኣብሽሪ ንዓኺ እንድየ ዝገብረልኪ ዘለኹ። ኣቦ እንታይ ኢኻ ትገብር ዘለኻ እስኻ ከምዚ የብልካ ወይ ሳምሓኒ ኣቦይ ኣብሽር ስዕም ኣብ ርእሱ ስዕም እንታይ ኢኻ ትደሊ ኣብሽር ምሳኻ ከነብላ ክንፃወሮ ኣለና። እወ እቲ ነገር መርመራ እዩ ግን ይከኣል እዩ ድማ። ይከኣል እዩ። جزاك الله خير، بارك الله فيك። ፅቡቕ ተመሊስና ናብታ መደብና ማለት እዩ። ኣልሓምዱሊላህ جزاك الله خير። طيب ክቡራት ኣሕዋት ክቡራት ኣሓት ሓቂቀተን እዚ ንዛረቦ ዝፀናሕና ነብስና ሒዝና ኢና ክንዛረብ ፀኒሕና። ደብኪ ዘረባ እዩ እዚ ናይ ወለዲ ክንዛረቦ እንከለና ናይ ወለዲ ክንሰምዕ እንከለና እቶም ብሪ ዝገበሩ ሰባት ወይ እውን እቶም ዕቁቕ ዝገበሩ ሰባት ኩሉ እዚ ክንሰምዖ ዝፀናሕና ክንዛረቦ ዝፀናሕና ደብኪ እዩ። ላኪን መልእኽትና ንክበፅሕ ነብስና ሒዝና ኢና ክንዛረብ ፀኒሕና። ሓቂቀተን እቲ ንብሎ እንታይ እዩ? ያኒ እቲ እስኻ ትገብሮ ሕጂ ኣብ ደቅኻ ክትረኽቦ ኢኻ። ምናልባት ውላድ ኣይረክብን ይኸውን እንድሕር ደኣ ኢልካ ኸ ሓሊፉኒ እንድሕር ደኣ ኢልካ ኸ ኣብ ረቢ ኣይክጠፍእን እዩ ማለት እዩ። ሰዋእን ፅቡቕ ጌርካ ሰዋእን ሕማቕ ጌርካ ብር ኣብ ኣዱንያን እቲ ዝቐልጠፈ ረቢ ስብሓንሁ ወተዓላ ዓስቢ ናቱ ዝህቦ ብኸይር ይኹን ብሸር ከምኡ እውን ኣብ ኣኼራ ዘይጠፍእ ሓሰናት እዩ ብኢዝኒላሂ ተዓላ። نسأل الله سبحانه وتعالى ካብቶም ባሪን ክገብረና ረብና ስብሓንሁ ወተዓላ እቲ ኣብ ልዕሊ ወለድና ዝቐሰርናዮ ድማ ረቢ ክቐፍረልና እንዳለመና ንረብና ስብሓንሁ ወተዓላ ናይ ሎማዓንቲ መደብና ኣብዚ ንውድእ። ኣብቲ ዝመፅእ ሰሙን ረቢ ስብሓንሁ ወተዓላ ብሰላም ከራኽበና እንዳተተምነና وصلى الله وسلم على نبينا محمد وعلى آله وصحبه وسلم. السلام عليكم ورحمة الله وبركاته. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. ክቡራት ተዓዘብቲ፣ ቴሌቪዥን ሰላም በዚ ዝስዕብ ቀጥታ ፈነው ክትከታተሉ ትኽእሉ ኢኹም። ብመገዲ ስሄል ሳተላይት በዚ ዝስዕብ ፍሪኮንሲ ክትርእዩ ትኽእሉ። ስም ናይ ቻናል ሰላም ቲቪ። ሱሄል ሳት ካልኣይ 11310 ቨርቲካል። ሲምቦል ሬት ወይ ከዓ ደረጃ ምልክት 3000። وإلى النساء رسائل من رحمة قد قالها الرحمن قري عينا. الأسرة أثمن ما تملك، فوالدك أمان، وأمك حنان، وأختك سلام، وإخوانك كتف، والعائلة شيء آخر مختلف. فكلما زاد العدد كانوا لك مدد، مهما كانت طريقتهم غير مقبولة، فأفعالهم كلها مفعمة بالحب، وسخريتهم مفعمة بالود. فمنظر الضحكة الجماعية يستحق التخليد في صورة وينحت في متاحف القلوب، فضوضاء الأسرة سكون في القلب. وإليك نبعث من معان ساقها رب السماء لكي تقري عينا. الله ساق من الكتاب. أعزائنا المشاهدين، يمكنكم الآن متابعة بث قناة سلام الفضائية عبر قمر سهيل سات على الترددات التالية: اسم القناة سلام تي في، القمر سهيل سات 2، التردد 11310 في، معدل الترميز 30000. سلوا التاريخ كم مجدا سطرنا على صفحاته وبه. السلام عليكم. ولأن